بسم الله والحمد لله والصلاة والسلام على رسول الله صلى الله عليه وسلم. ብመጀመርያ እስላማዊ ሰላምታይ ተቐበሉ። السلام عليكم ورحمة الله وبركاته። ብምቕጻል ሎማዓንቲ ኣብ ትሕቲ ስያምን ብልጫታቱን ዝብል ኣርእስቲ ክንቅጽል ኢና። ወርሒ ረመዳን ካብ ነፍስና እትደልዮ ብልዕን መስተን ጾታዊ ስምዒታትን ተኸልኪላ ስለ ትውዕል፣ ሰብሪ ንመሃረላን ነቶም ስኡናት ዘሕልፍዎ ዘለዉ ከርፋሕ ናብራ ተረዲእና ክንሕግዞም ከም ዝግብኣና ነስተውዕለላ ላዕለዋይ ደረጃ ቤት ትምህርቲ እያ። ጸዋማይ ዝገብሮ ዱዓ ካብ ኣላሁ ስብሓነሁ ወተዓላ ዓብዪ ተሰማዕነትን ተቐባልነትን ኣለዎ። قال صلى الله عليه وسلم: ثلاثة لا ترد دعوتهم: الإمام عادل، والصائم حين يفطر، ودعوة المظلوم. الحديث. ጾም ኣብ የውም ኣልቅያማ ዓብዪ ዋሕስ እዩ ይብል። ኦ ኣላህ፣ ካብ መግብን ካልእ ቃሕትኡን ከልኪለዮ ስለ ዝወዓልኩ፣ ሎሚ ብግደይ ክወሓሶ ኣፍቅደለይ ኢሉ ይወሓሰካ። يقول النبي صلى الله عليه وسلم: الصيام والقرآن يشفعان للعبد يوم القيامة. يقول الصيام: أي ربي منعته من الطعام والشهوة فشفعني فيه. ويقول القرآن: ربي منعته النوم بالليل فشفعني فيه. قال: فيشفعان. ጾም ዋልታ ስለ ዝኾነ፣ ነቲ ካብ ሸይጣን ዝውርወር ተንኮል ክትከላኸሎን ክትቀልዖን ዓቢ ተኽእሎ የጥርየልካ። قال صلى الله عليه وسلم: الصيام جنة. ወርሒ ረመዳን ሙስሊሚን ሓድነቶም ዘሐድስሉን ዘረጋግጽሉን ወርሒ እዩ። ምኽንያቱ ኩሎም ብሓደ ይጸሙ፣ ብሓደ የፍጥሩ፣ ንሓደ ኣላሁ ስብሓነሁ ወተዓላ ይምእዘዙን ይንብርከኹን፣ ናብ ሓደ ሸነኽ ቂብላ ይሰግዱ። ብሓፈሻ ኩሎም ዓንድታት ናይ እስልምና ሓድነት ናይ እስላም የግህዱ። ኣጅሪ ናይ ጾም መስፈሪ የብሉን። ኩሎም ዒባዳታት ኣጅሪ ከም ዘለዎም ርዱእ እዩ። ከም ናይ ጾም ገይሩ ኣጅሪ ዝተጋነነን መጠን ኣልቦ ግን የለን። ምኽንያቱ ረቢ ይብል፣ ኩሉ ተግባር ወዲ ኣዳም ንዑ እዩ፣ ብጀካ ስያም። ስያም ግን ንዓይ እያ። ስለዚ ጻማኣ ናባይ ሕደግዎ፣ ባዕለይ ኣለኽዎ ይብል። እዚ ድማ ስያም ኣዝዩ ዝተፈትወን ዝዓበየን ዓይነት ዒባዳ ምዃኑ፣ ዘይተኣደነ ኣጅሪ ከም ዘለዎን የረድኣና። ብዛዕባ እዚ ኣመልኪቶም ነቢይና ሙሐመድ ሰለላሁ ዐለይሂ ወሰለም ኣብ ሓዲስ ኣልቁድሲ ይብሉ፣ قال تعالى: كل عمل ابن آدم له إلا الصوم فإنه لي وأنا أجزي به. ጸወምቲ ጥራይ ዝኣትዋ ፍልይቲ ኣፍ ደገ ናይ ጀና ኣላ። እታ ማዕጾ ባብ ረያን ተባሂላ ትጽዋዕ። እዚ ድማ ስያም ዘለዎ ጸብለልትነትን ቦታን ዓቢ ምዃኑ የረድኣና። ረቢ ካብቶም ብሸሞንቲኡ ኣፍ ደገ ናይ ጀና ዝኣትዉ ይግበረና። هذا والله أعلم، وصلى الله على نبينا محمد وعلى آله وصحبه وسلم.